سلام كورات خطاتلتي مدباتنا خميس أني حوم نلو مدما زينة تكاملون صوفتويراتنا كمي جيرنا كاب ماك كمبيوتر نانا دمسوسو زبل أرستي هزل كومات إزل لخو سناي مكتال عوز حدفة فيديو نهام استخطاتلنا زين نتكاملون صوفتويرات كمي جيرنا كاب ويندوز أوبريتين سيستم كمبيوترنا دمسوسو هو مينارينا نيرنا جدما كمي جيرنا كاب ماك زينة كمبيوتراتنا ويدواني ማክ ኦኤስ ኤክስ ዝጥቀማ ኦፕሬቲንግ ሲስተም ከሚገርመና ዘይን ዝጥቀማሎም ሶፍትዌራት ቦታ ካብዚ ሕዙና ንድምስሶም ወይ ድማ ነልግሶም ዝብል ኢና ክንርኢ ሃራይምባር እቶም ኩሎም ኣብቲ ማክ ኮምፒውተርና ንፅዕኖም ሶፍትዌራት ኣብቲ ኣፕሊኬሽንስ ዝብል ፎልደር ኣብዮም ዝኽዘኑ ማለት እዩ ሕጂ ፋይንደር ንኽፈት እሞ ፋይንደር ምስ ከፈትናያ ብድሕሪ ናበይ ንኸይድ ናብዛ ኣፕሊኬሽንስ ዝብል ፎልደር ንኸይድ ብምሎም ቶም ኣብ ማኪንቶች ወይ ድማ ኣብ ማክ ኮምፒውተርና ተፃዒኖም ዘለዉ ኩሎም ሶፍትዌራት ከምዚ ንዕዘቦ ዘለና ኣብዚ ተዘርጊሖም ድማ ይመፁልና ማለት እዩ ሕጂ ካብዚኦም እቶም ዘይንጥቀመሎም ተቐሊልና ዝኢሎም ቦታ ዘፀብሉና ዘሎ ኣፕሊኬሽን ክንምስሶም ንሕደሊና ሰሌክት ንገብር ማለት እዩ እዚ ከምዚ ንሪኣ ዘለና ኣብዚ እዛ ስካይፕ ትብል ኣብዛ ኮምፒውተር እዚኣ ክንምሳ ደሊና ኣለና ማለት እዩ ነዛ ስካይፕ እንታይና ንገብራ ክሊክ ጌርና ድራግ ጌርና ናፍታ ትራሽ ናብሓፊና ንፅዋዓ ምሻላ ልካም ሪሳይክል ቢን ኣማክ ትራሽ እያ ትበሃል ኣብኣ ኢና ንድርብያ ማለት እዩ ትርዳያትኩም ኣላ ኣፍታ ዶክ ክትረኽብዋ ኢኹምታ ትራሽ ነታ ዝደለኹም ኣፕሊኬሽን ክሊክ ጌርኩም ስሒብኩም ኣብኣ ኣፍታ ትራሽ ኣብኣ ትድርቢዋ ማለት እዩ ወይድማ ናብኣ ትስድዋ ማለት እዩ ድሕሪኡ ኩሉ እቲ ዝወሓፍኩሞ ነገራት ዋላ ዝደምሰስኩም ኣፕሊኬሽን ኣብቲ ትራሽ ንሪኢ ዝፀንሕ ኣብቲ ትራሽ ራይት ክሊክ ጌርኩም ኣብኡ ኤምፕቲ ትራሽ ዝብል ኣለዎ ኤምፕቲ ንድሕር ጌርኩሞ ብምሉእ ኣውቶማቲካሊ ይድምሰስ ማለት እዩ ካብቲ ኮምፒውተርኩም ጠቕላላ ይድምሰስ ማለት እዩ ዛስት ሕጂ ስካይፕ ትብል ኣፕሊኬሽን እንጂ ደጊምኩም ኣይትረኽቡዋ ኒሆም ማለት እዩ ኣነስ ዳውንሎድ ክትገብሩዋ ተዘይኮንኩም ተደምሲስ ኣለ ካብ ኮምፒውተርኩም ማለት እዩ ራይምባር ንሎሚ ዘዳለኹኩም ትምህርቲ ሓፃርያ ነይራ ካብ ማክ ኮምፒውተርና ከመይ ጌርና ዘይንጥቀመሉ ኣፕሊኬሽን ንድምስሶ ወይ ድማ ኣንኢንስቶል ንገብሮ እያ ትብል ነይራ ዝቕፅል ትምህርትና ናይ ኮምፒውተርና ሄልፕ ከመይ ጌርና ኢና ንጥቀመሉ ዝብል ክኸውን እዩ ኣብ ቀፃሊ ይራኽበና